እዚህ መጽሐፍ ቅዱስ ላይ ናትሪዩ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብሙሉእ ልበይ ያምኖ እየ። ኣሜን። ለዚ መጽሓፍ ቅዱስ ቃል ኣምላኽ እዩ። ናይ መንፈስ ቅዱስ ስራሕ ክንርኢ ኢና። እቲ ኣካል ስላሴ ዝኾነ መንፈስ ቅዱስ ብምንም ነገር ካብ ኣምላኽነት ዘይጎድል ኣምላኽ ዝኾነ ፈጣሪ ዝኾነ ካብ ዘለኣለም ዝነበረ ንዘለኣለም ከዓ ዝነብር ኣብቲ ሰራርሓን መደብን ናይ ኣምላኽ ግና ናይ ኣቦ ስራሕ በይኑ ናይ ወዲ ስራሕ በይኑ ናይ መንፈስ ቅዱስ ስራሕ በይኑ ንሕና ኣማለኽቲ ኢና ንምልኽን ኢና። ሓደ ኣምላኽ ብሰለስተ ዝግለፅ ሓደ ኣምላኽ ኢና ንምልኽ። ዝሓለፈ ነጊረኩም ኣለኹ እስራኤላውያን ወእስራኤል ስማዕ፣ እግዚኣብሔር ኣምላኽካ ሓደ ኣምላኽ እዩ ተባሂሉ ከም ተነግረ ኣብ ሓድሽ ኪዳን ከነንብብ ከለና ኣብ ቆሮንቶስ እግዚኣብሔር ኣምላኽ ንሱ ሓደ ኣምላኽ እዩ ተባሂሉ ኣብ ብሉይ ናብ ሓድሽን ተነጊሩሉ ኣሎ። ኣብቲ መደብን ኣሰራርሓን ኣምላኽ ግና እቲ ስሉስ ኣምላኽ እቲ ወዲ ናቱ ዝኾነ ስራሕ እቲ መንፈስ ቅዱስ ከዓ ናቱ ዝኾነ ስራሕ ኣቦ ድማ ናቱ ዝኾነ ስራሕ ከም ዘለዎ ርኢና ኣሎና። ሕጂ ሎም መዓልቲ ድማ ናይ መንፈስ ቅዱስ ስራሕ ክንርኢ ኢና ማለት እዩ። ስራሕ መንፈስ ቅዱስ ኣብ ዓለም እንታይ እዩ? ስራሕ መንፈስ ቅዱስ ኣብ ምድሓን ደቂ ሰባት እንታይ እዩ? እጃሙ እጃም ስራሕ መንፈስ ቅዱስ ኣብ ምድሓን እጃም ስራሕ መንፈስ ቅዱስ ኣብ ዓለም እንታይ ከም ዝኾነ ክንርኢ ኢና። እቲ ዓለም ዝብል እንታይ ማለት ምዃኑ ኣብዝሓለፈ እዋን ንሽዱሽተ ነገር ከመልክት ከም ዝኽእል ኣብ መፅሓፍ ቅዱስ ከነንብብ ከለና ዓለም ክብል ከሎ ንኩሉ ዩኒቨርስ ዘመልክት እዩ ኢልና ርኢና ኣለና። ኣብ ወንጌል ዮሃንስ ምዕራፍ 17 ጥቕሲ 51 ኣብቲ ቅድሚ ምፍጣር ዓለም ዝነበረኒ ክብሪ ክምለስ ኢሉ ክፅሊ ከሎ ጎይታ እቲ ዓለም ትብል ንዘሎ ዩኒቨርስ ዝፈጠሮ ዘመልክት ምዃኑ እቲ ካልእ ከዓ ዓለም ክብል ከሎ ነዛ ዘለናያ ፕላኔት ነዛ ምድሪ እዚኣ ከም ዘመልክት ኣብ ቀዳማይ ጢሞቴዎስ 6 ምዕራፍ 7 ኣሎ። እቲ ዓለም ድብል ከዓ ንምድራዊ ትሕዝቶ የመልክት ንሃብቲ ንንብረት ድማ ዓለም ኢሉ ከም ዝፅውዖ ኣብ ቀዳማይ ቆሮንቶስ 7 ምዕራፍ 31 ኣሎ። ካልእ ዓለም ኢሉ ዝፅውዖ ቃል ኣምላኽ ነቲ ብልጭልጭ ዝብል ነቲ ረአየኒ ረአየኒ ዝብል ነቲ ዝስሕብ ጴጥሮስ ኣፍኣዊ ነገር ኢልዎ ዘሎ ሽልማ ወርቂ ብሩር ረአየኒ ረአየኒ ዝብል ከዓ ቃል ኣምላኽ ዓለም ኢሉ ከም ዝፅውዖ ኣብ ቀዳማይ ጴጥሮስ 6 ምዕራፍ ካብ ጥቕሲ 3-4 ዘሎ ርኢና ኣለና። ካልእ ሓምሻይ ዓለም ኢሉ ዝፅውዖ ንህዝቢ ንኩሉ ፍጥረት ወዲ ኣዳም ዓለም ኢሉ ከም ዝፅውዖ ኣብ ወንጌል ዮሃንስ 6 ምዕራፍ ጥቕሲ 16 ንዓለም ከድሕና ወዲ ኣምላኽ የሱስ ክርስቶስ ከም ተገልፀ ዓለም ከድሕን ክብል ከሎ ንዘሎ ህዝቢ ንፍጥረት ሰብ ምዃኑ ካልእ ድማ ብዓለማ እምበር ደድሕሪኡ ትኸይዳላ ኢሎም ፈሪሳውያን ብዓለማ ትኸይዳላ ደድሕሪ ክርስቶስ ክብከሎ ኩሉ ሰብ ማለት እዩ። እቲ ካልእ ድማ ሻርሻይ ድማ ንፍትወት ሓጢኣተኛ ሰብ ነቲ ናይ ውሽጢ ዲዛይር ኣብ መልእኽቲ ዮሃንስ ካልኣይ ምዕራፍ ኢልዎ ዘሎ እቲ ትምኒት ናይ ሰብ እቲ ትምኒት ምስ ፀነሰብ ንሓጢኣት ትወልዶ ሓጢኣት ምስ ተፈፀመትካ ንሞት ትወልድ ኢልዎ ዘሎ ንዕሩ ድማ ዓለም ኢሉ ፀዊዕዎ ከም ዘሎ ኣብ ቃል ኣምላኽ ንረክብ። ባር እዛ ሓሳብ እዚ ኣብ ልብና ሒዝና ስራሕ መንፈስ ቅዱስ ኣብ ዓለም ስራሕ መንፈስ ቅዱስ ኣብ እጅ ኣብ ምድሓን ሰብ እንታይ እንታይ ከም ዝኾነ ክንርኢ ከለና ኣርባዕተ ነገራት ንርኢ ቃል ኣምላኽ ከነንብብ ከለና እጃም ወይ ስራሕ መንፈስ ቅዱስ ኣብ ምድሓን ሰብ ሓደ ከልካሊ ስራሕ መንፈስ ቅዱስ ኣሎ። ከልካሊ ናይ ምክልካል ስራሕ ናይ መንፈስ ቅዱስ ኣሎ ተቐዳማይ። እቲ ካልኣይ ረታዒ ስራሕ መንፈስ ቅዱስ ኣሎ ዝረጭዕ። እቲ ሳልሳይ ወላዲ ስራሕ መንፈስ ቅዱስ ምውላድ። እቲ ረብዓይ ከዓ ኣጥማቒ ዘጠምቕ ስራሕ መንፈስ ቅዱስ
كالو أربعة سرحة منفس قدس أبسط كمسكبر اتقال عمله هنا قرنا اتقال داماي كالكالي سرحة منفس قدس كنرى خلنا ويعقاتي سرحة منفس قدس كنرى خلنا أبزفترة أبوريت زفترة إنا نرخبو سرحة منفس قدس نايم عقات سرح نايم خلقان سرح زد ما أبزفترة معرف شدشته أبتقص سلسته كنا نبف كلنا أكسيابي هيركا نسو سجاد ماي منفسين حوارو مصر عيتس عررن سلسة زبانو ميتن عسران عمد يهون بلد أزي نتقدم يتعلم أكسيابي هيرك المدمساسو نروح نتسبق صدكي شابع عير نسو كنحنو خلو إدمنا تعلم مدن ساسوكنا إذ قال زي أفشاد شاي محرافة السلسطة منفسي نحوارو مصر عيس آررن إيو إيلو كم تزارب نري أتقو أوان أسجوه فوق أوان كم زنبرا نذكر كل مدني بحاتيات تشفينا إتحاتيات النعفرة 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 إتبادل إتخبهات النابزها سماي سعزوة صحيح سماي سعزتهم قر كم زغل زيارين تعجوا شو سعزيك كم زبل صحيح نرئينا أبزت قصدي قال قال حركات كتكفينا نترينا يوم إتمن فسي إن وصل بزعبا من فس ديك ولا بزعبا من فس زيارين يزارب كم زرناه كنا نقوله يدري إتقال أي دماء نسو سكا دمائي إنه إذا حارك زي دماء أزينا هنستوعب لبس دماء حارك يو كابتي بوشكو هو بشر كابزبل ناي إبرايس قال تدوغو بي إذا قال زي إذا قال إبرايس تبتركو بكولو انتاي كابزبل أستوعب لبس نسو دماء سكاس لزوانا يشكوكو وي يزحدو زبل ترقو مالو تبشكار زبل ابتعدنا نعارب قال اللي تقوموا لنا سب بمستديو وي بزخوانا بإنصفارستيو بزخوانا أمرو مساعدة أتحساسو مستزنا بعد زستارو زيفنت مسخوانا زوصنا زيفنت مسخوانا ويستخدموا نبلوبتنا عندنا نايتم من الساعة الزهر والله شاكيكو نبلوبتنا اتعقال الاخر لا تبشكو تبن در لابسنا يفايس يشككو اتسكاس شاكيكو اتسكاس فعاتيات صغيري حنسا كم اكسيابيه بدل مسكبرة كم كبر عملا مسودنا اتسكا تعينا محساب نجر يبلو سلنا إلى مكبار نجر يبلو شاكيكوي سحيتوي كل زحاس موزبنا زعل موزبنا أنصار أملاحي أنصار سلناي أنصار نايك زيابهر نجر تلاي سكا زحاسو بسان نويتكت نبع على الدبت سبات زعاتوا زي مئزازن حتى إننا تندما إذ يملكت يسوس كرسطوس كزارف كله كم سكا استولده سكاي كم منفس استولدها منفس سلازي كم منفس تتولد نايكتنيو سلازي والمخا بزي اي تنكرم إلو اتسكا بسكا مولاد اتبسكا مولاد نامن استعملاه كن اكتو خمزي قبرنا أتبسك أمس تولد الناس كم حتى كم أدم تولد ورسنا يوم حتى أبانا سنزلوا أتتخبروا بنا حتى مقبرا نب حتى مغادن أنصار أملاه نيمس الله في تخبلوا أبانا كم زلوا ينكر على أملاه ولك نكر نخبلوا بزعبا سكا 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 نتبس منفس أنصار يمنا تمنيت نايسكا أنصار منفس زحاسبون كقبرو زدلن زمنيون
ዕላማ ዝገብሮን ኩሉ አንጻር አምላኽ ከም ዝኾነ ቃል አምላኽ ይነግረና። ኣብ ሮሜ ሻብዓይ ምዕራፍ ሃዋርያ ጳውሎስ ክዛረብ ከሎ ኣብ ጥቕሲ 14 ኣነ ግና ትሕቲ ሓጢኣት እተሸጥኩ ስጋውየ ትሕቲ ሓጢኣት እተሸጥኩ ባርያ ናይ ሓጢኣት ኣም ሄልፕለስ በዚ ስጋይ ሲ ፅድቂ ዝገብር ተኽእሎ ፍፁም ዘይብለይ ኮይኑ ረኺብ እዮ ተሸይጠ ንሓጢኣት ኣም ሶልኣው ሰናይ ክገብር ተደሎስ ክገብር ዘይክእል ኮይነ ሰናይ ክገብር ኢለ ክስጉም ከለዎስ ኣብ ስጋይ ምንም ክገብር ኣይከኣልኩ ኩሉ ዝገብሮስ ክፉእ ጥራይ ኮይኑ ኩሉ ዝሓስኮስ ክፉእ ኮይኑ ኩሉ ኣንፃር ሰናይ ኣንፃር ኣምላኽ ኮይኑ ኢሉ ኣብ ጥቕሲ 18 ስለዚ ኣባይ ማለት ኣብ ስጋይ ሰናይ ከምዘየልቦ እፈልጥ ኣለኹ ኢሉ ጳውሎስ በሽኩም ኮይኑ እቲ ስጋ ሓንሳእ ስለ ዝሸገገ ብሓጢኣት ስለ ዝሰኸረ ሰናይ ናይ ምግባር ተኽእሎ ኣብቲ ስጋ ከምዘየለ ይዝዛ ብስጋ ፅድቂ ክመፅእ ከምዘይክእል ይዛ ቀፂሉ እውን ሃዋርያ ጳውሎስ ኣብቲ ሮሜ ሻብዓይ ምዕራፍ ጥቕሲ 24 ይዋ ኣነ ምጉዱር ሰብ ካብዚ ናይ ሞት ስጋ ስመንጎን ከድሕነኒ እዩ ኢሉ ይዛ ይዋ ኣነ ምጉዱር ምጉዱር ማለት ስንኩል ማለት እዩ ባዕሉ ርእሱ ከልዕል ዘይክእል ማለት እዩ ኢድ ዘይብሉ እግሪ ዘይብሉ ዓይኒ ዘይብሉ ሰብ ደጊፍዎ እንተዘይኮይኑስ ርእሱ ከመሓድር ክበርዕ ዘይክእል እቲ ስጋስ ከምኡ እዩ ፅድቂ ትገብር ኣይኮን እዩ ምጉዱር እዩ ናይ ኣምላኽ ሰናይ ነገር ኣብ ስጋ የለን ሰናይ ክገብር ኣይክእልን እዩ እዚ ድማ ካብታ ዝወደቐላ ሰዓት ካብ ክብሪ ኣምላኽ ዝወደቐላ ሰዓት ኣትሒዙ ካብኡ ዘለዎ ድሕሪ ዝሓስቦን ዝውፅኖን ዝርኢ ዝገበሮን ተዳርእናዮ ካብ ምዕራፍ 3 ንዳሓር እቲ ሓጢኣት እናወሰኸ እቲ ሓጢኣት እናወሰኸ እቲ ሓጢኣት እናወሰኸ እቲ ክፍኣት ሰብ እናወሰኸ ኣምላኽ ኣብ ሓምሻዊ ምዕራፍ ክነግረና ከሎ ሰብ ብምፍጣሩ ተጣዕሰ ክሳዕ ዝብል ሰብ ኣዝዩ ካብ ኣምላኽ ሸፊቱ ካብ ኣምላኽ ርሕቡ ባርያ ሰይጣንን ባርያ ሓጢኣትን ኮይኑ ንኣምላኽ ምህዛዝ ኣብ ሓጢኣት ምግባር ጥራይ ዝኸሎ ዓይነት ኮይኑ ዝሰኸረ ስጋ ሒዙ ሓጢኣት ጥራይ ዝገብር እምበር ምስ ኣምላኽ ዘይሰማማዕ ይኮይኑ ስለዚ ኣብዚ እዋን እውን መንፈስ ቅዱስ ይሰርሕ ነይሩ መንፈስ ቅዱስ ኣብዚ ዓለም ኣብቲ ግዜ ነኹ መንፈስ ቅዱስ ሰባት በቲ በደል እናወሰኹ ከይከግቡ እቲ በደሎም እናቐፀለ ዘይከይድ መንፈስ ቅዱስ ይቃለስ ከም ዝነበረ እዩ ዝነግረና እቲ ኣብዚ ጥቕስ እዚ ናብ ምፅራር ተተርጊሙ ዘሎ ካብቲ ደይን ዝብል ቃል ዕብራይስጥ ዝመፀዩ ትርጉሙ ድማ ምቁፅፃር ኣብ ትሕቲ ቁፅፅር ምግባር ምግዛእ ወይ ከዓ ምፍራድ ወይ ምድናይ ምምጓት ዝብል ትርጉም ሓዚሉ ንረኽቦ ስለዚ ኣብዚ ጥቕስ እዚ እግዚኣብሔር ብመንፈሱ ገይሩ ንዝሓፀ ሰብ ክሳዕ ዝተወሰነ ንቑጣ ግዜ ከምዝቃለሶ ክመልሶ ህድግ ከም ዝብል እዩ ዝነገረና ዘሎ ንሚትን 20 ዓመት መንፈስ ቅዱስ እናመፀአን ሰብ ተቆፃፂሩ ኮንትሮል ገይሮ ስምዒቱን ውሳኔታቱን ተቆፃፂሩ ናብዝን ናብዝን ከም ራቦት ክቆፃፀሮ እግዚኣብሔር ኣይደልን እዩ ፈጥሮ ከሎ ንሰብ ስምዒት ዘለዎ ምርጫ ዘለዎ ክውስን ዝኽእል ገይሩ ስለ ዝፈጠሮ እንተደኣ ጓዕፂፁ ኣብ ፅድቂት ይዎ ጓዕፂፁ ኣብ ፍቕረት ይዎ ጓዕፂፁ ሰናያ ምግባር እንተኣትዎ ኣምላኽ ዘይፍትሓዊ ክኸውን እዩ እቲ ኢንቴግሪቲ ናይ ኣምላኽ ኣብ ሕቶ ክኣት እዩ እግዚኣብሔር ግን ነፃ ናይ ምምራፅ ዕድል ንሰብ ሂብዎ እዩ ነቲ ነፃ ናይ ምምራፅ ዕድል ግን ከይጋሃሰ እግዚኣብሔር በትናቱ መገዲ ግና ንሰብ ምእንቲ ክምለስ እናመጎተ እናተፃለለ እናኸልከለ ናብ ኣምላኽ ክመፅእ ህርድግ ይብል ይቃለሶ ኣብዚ ድማ 120 ዓመት መንፈስ ቅዱስ ንሰብ
ከምትመላለሱ ከምትማሞቱ ከመውጓት ከምዝመኸሮ ከምዝኸልከሩ ከምተፃረሩ ይነግር ኣብዚ ጥቕስዚ እግዚኣብሔር መንፈሱ ገይሩ ንሓት ሰብ ክሳዕ ዝተወሰነ ንቑጣ ግዜ ከምተማለሶ ክመልሶ ድግ ከም ዝበለ ንርኢ እቲ ንሓዋር ምስ ሰብ ኣይፃረርን እዩ ዝብል ሓረግ ድማ እቲ ምፅራር ናይ መንፈስ ቅዱስ እቲ ምቅላስ ናይ መንፈስ ቅዱስ መንፈስ እግዚኣብሔር ተረት ዘለዎ ከምዝኾነ ምተና ንሓዋሩ ግን ኣይፃረርን እዩ ንሓዋሩ ክመልሶ ንሰብ ርድግካይምን እዩ ኣብ ተወሰነ ግዜ ግና እቲ ምኽልካል እቲ ምዕጋት እቲ ምፅራር እቲ ክመልሶ ንሰብ ምቅላስ የቋርፆ ደው ይከድፎ እታ ዝኸፍለት ፍርዲ ኣምላኽስ እቲ ህድግ ኢሉ መንፈስ ቅዱስ ክቃለሰካ ክቃለሰካ ክቃላስ ክቃለሰካ ብዝተፈላለየ መገዲ ክዛረበካ ኣንፃር ኣምላኽ ከም ዘለካ ክትምለስ ብርሃን ንኣበለ ክመኽረካ ምስ ፀንሐ ኣብ ተወሰነ ቦታ ግን ደው ይብል ስለዚ ከምኡ እዩ ዝምዘሉ ንሓዋሩ መንፈስ ቅዱስ ሰብ ስጋ ኣይፃረሮን እዩ ክሳዕ 120 ዓመት ግን ክፃረረ እዩ 120 ዓመት ብርድግ ኢሉ ተማሊሱ መንፈስ ቅዱስ ኣብዚ ጥቕስዚ እግዚኣብሔር መንፈስ ገይሩ ንዝሓጥ ሰብ ክሳዕ ዝተወሰነ ንቑጣ ግዜ ከምዝቃለሶ ክመልሶ ብርድግ ከም ዝብል ይዝነግር ኣብቲ ንሓዋሩ ኣይፃረረን ዝብል ሓረግ ድማ መንፈስ እግዚኣብሔር ደረት ከም ዘለዎ ይነገረና እግዚኣብሔር ነቲ ብርሃኑ ብድንጋፅን ምሕረትን ናብቲ ዝሰሓተን ዝፀፍአን ዓለት ሰብ ብቐፃሊ እዩ ዘብር ነቲ ዝፀልመተ ኣእምሩ ከብርሃሉን ንሕልንኡ ክረትዖን ክመልሶን ቅዱስ ውሳነየ ንክውስን ከበርትዖን ንልቡ መሊሱ እግዚኣብሔር ክውከል ንኣምላኽ ከፍቅርን ክእዘዞን ንመንፈሱ ናብ ደቂ ሰብ እግዚኣብሔር ይልእኽ ካብ ገሊኦም ደቂ ሰባት ብዝንሳሕን ናብ ኣምላኽ ዝምለስን ፍረኽረክብ ከሎ ካብ ገሊኦም ግና ነቲ ምፅራር መንፈስ ኣምላኽ ረጊፆሞ ደፊኦምሞ ይኸዱ እሞ ብሓጢኣቶም እናቐፀሉ ንሓጢኣቶም እናዕፈርዎ ይኸዱ እቶም ነቲ ደረት ከነስተውዕለሎም እንኽእል ዝሃበና ምኽንያት ክልተ እዮም ሓደ ነቲ ናይ ምፅራርን ምውሳንን ነዚ ናይ ምምራፅን ምውሳንን መሰል ናይቲ ሰብ ዝፈጠሮ ናይቲ ዝፈጠሮ ሰብ ኣይሕደጎን ማለት ነቲ ፍቓድ ሰብ ኣይገድዶን እግዚኣብሔር ብዘይፍታዊ ወይ እተገደደ እምነት እተገደደ ተስፋ እተገደደ ፍቕሪ እተገደደ ምእዛዝ ምስቲ ባህርያት ሰብ ኣይናገርን ብሓይሊ ተገዲድካ እንተና ጌርካዮ ሞራላውን ኤቲካውን ትርጉም ኣይክህልዎን እቲ ቓልኣይ ድማ ዝከኣል ብሩህ መጠንቀቕታን ትምህርትን ፃውዒትን ድሕር ምሃብ ነቲ ብንስሓ ጉህዩን ተታዒሱን ዘይተመልሰን ዘይኣመነን ከም ምልክት ናይ ቁኑዕ ፅድቃዊ ፍርዲ ኣምላኽ ክኸውን ነቲ ናይ ምኽልካል ስራሕ መንፈስ ቅዱስ ስሒቡ ንደቂ ሰባት ንበይኖም ይገድፎም ንበይኑ ክደፍ ከሎ ሰብ እቲ ዝኸፍአ ሰዓ ሽዑ እግዚኣብሔር ነታ ብማይ ኣይሂ ዝጠፍአት ዓለም ቀቅድሚቲ ዘጥፍእ ማይ ኣይሂ መንፈሱን እዩ ኩላ ነይሩ ኖህ ሰባኽ ፅድቂ ክሰብክኽ ከሎ በይኑ ኣይነበረን ኖህ ዝሰብኽ መንፈስ ቅዱስ ከኣብኡ ነይሩ ነቲ ዝሰብክዎ ዝሰብኮ ዘሎ ክሰምዕዎምዎ ክምለሱ መንፈስ እግዚኣብሔር ካብ ሓጢኣት ክመልሶም ብዙሕ ከም ተቓለሶም ከም ተፃረሮም እቲ ቓል ኣምላኽ ይነግረና ከምቲ ስለዚ ዘመኑ 120 ዓመት ይኹን ተባሂሉ ዘሎ ድማ በቲ ተዋህበ ደረት ዘመን ስለዘይተመልሰት እያ በቲ ቁኑዕ ፅድቃዊ ፍርዲ ኣምላኽ እታ ቀዳሚት ዓለም ዝጠፍቀት ሕጅኻ ቅፅላ ሃዋርያ ጳውሎስ ኣብቲ ንቅዱሳን ሮሜ ዝፀሓፎ ነዚ ዓይነት ዝመስል
ብዘይ ቀጣዊ ቀጣው ጋዜ ሆነ ብዘይ ቀጣው መንገዲ ከምስጊር ተዛሪ ብሎ ቀዳማይ ሮሚ ቀዳማይ ምዕራፍ ሮሚ ከለምትፍ ከለና ካብ ጥቅስ 18 እግዚአብሔር ተቃሊሱ በመንፈሱ ብዘይ ተመልሱ አሕሊፉ ሁሩቦም ኩሎም እቲ ቃል ኣምላኽ ይነግረና ቁጣ ኣምላኽ ይብል ኣብቲ ጥቕሲ ካብ ሰማይ ኣብ ርእሲነትን ዓመፃ ዘበለ ኩሉ ነቲ ሓቂ ብዓመፃ ኣብ ዝኸድምዎ ሰባት ይግለፅ እዩ ኣምላኽ ገሊፁሎም እዩ እሞ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉፅ እዩ ዘማኻንዎ ምን ትኽስብሉስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይርአ ባህር እዩ እዚ ከዓቲ ናይ ዘለኣለም ሓይሉን መለኮታዊ መለኮቱ ኣፀቢቑ ይርአ ግና ኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለዘየኽበርዎን ስለዘየመስገርዎን ብሓሳቦም እኳን ትኾኑ እቲ ዘየስተውዕል ልቦም እውን ፀልመተ ለባማዚና እናበሉ ዓሸው እሞ ንኽብርቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎም እንስሳን ለመም ዝብልን ንዝመስል ለወጥዎ ነቲ ሓቂ ኣምላኽ ናብ ሓሶም ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለኣለም ተባረኸ እዩ ኣሜን ንፍጡር ስለ ዘምረኹን ዘገልገሉ ኣምላኽ ከኣስጋ ሓድሕዶም ጋሕስኑ ብትምኒት ልቦም ንርክሰት ኣሕሊፉ ሃቦም ስለዚ ኣምላኽ ዘነውር ፍትወት ኣሕሊፉ ሃቦ ደቂ ኣንስትዮኦም ነቲ ናይ ባህሪ ተረኽበአን ናብ ናይ ዘይባህሪ ለወጦ እቶም ተባዕትዮውን ከምኡ ነቲ ናይ ባህሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድሕዶም ብትምኒቶም ረሰኑ ሰብኡት ኣብ ሰብኡት ነውሪ ገበሩ ግቡእ ዓስቢ ስሕተቶም ከ ኣብ ርእሶም ተቐበሉ ከምቲ ኣምላኽ ኣብ ፍልጠቶም ክሕዝዎ ዘይቋፀርዎ ኣምላኽ ከዓ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም ዓመፃ ዘበለ ሕሰ ስስዐ ክፍኣት ዝመልኦም ሙሉኣት ቅንኣት ቅትለ ባእሲ ተንኮል እከይ መሕሾኽሾኽቲ ሓመይቲ ኣብ ኣምላኽ ፅሉኣት ገፋዕቲ ኩርዓት ተጃሃርቲ ተቃበብቲ እከይ ንወለዶም ዘይእዘዙ ደናቁርቲ ጠለምቲ ፍቕሪ ዘይብሎም ዘይድንግፁ እዚኣቶም እቶም ከምዚ ዝበለ ዝገብሩ ሞት ከም ዝግብኦም ነቲ ቕኑዕ ፍርዲ ኣምላኽ እናፈለጥዎ ክንሶም ሲ ምስቶም ዝገብርዎ ድማ ይሰብሩሎም እምበር ዝገብርዎ ጥራይ ኣይኮኑን ኢሉ ሃዋርያ ጳውሎስ ነቲ ናብ ሮሜ ዝነብሩ ሰባት ክፅሕፈሎም ከሎ ንርኢ ኣብዚ ቓል እዚ ክነግረና ከሎ እቲ ሓቂ ግሉፅ ከም ዝኾነ ኣምላኽ ከም ዝገለፀሎም ኣብቲ ቐዳማይ ጥቕሲ ነቲ ሓቂ ብዓመፃ ኣብ ዝኸድምዎ እቲ ሓቂስ ዘይፈልጥዎ ኮይኖም ኣይኮኑን እቲ ሓቂ ተገሊፁሎም እዩ ኣብ ጥቕሲ 19 ኣምላኽ ገሊፁሎም እቲ ሓቂ ኣርእዎ ክነግር ከሎ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉፅ እዩ ሽፉን ኣይነበረ ብዛዕባ ኣምላኽ ግሉፅ ብሩህ ዝኾነ ሓቂ ተነጊርዎም እዩ እንደገና ቀፂሉ እቲ ካብ ፍጥረት ዓለም ጀሚሩ ትግብሩ ዝፍለጥ ዘይረአ ባህር እዩ እዚ ከዓ እቲ ናይ ዘለኣለም ሓይሉን መለኮቱን ኣፀቢቑ ይርአ ኣፀቢቑ ይፍለጥ ዝተገልፀ እዩ ንዓኣቶም ኣብ ትሕልኖኦም ፍሉጥ እዩ ኣብቲ ኣእምሮኦም ፍሉጥ እዩ እግዚኣብሔር ተሓቂ ገሊፅሎም እዩ እቲ ብርሃን ኣብኦም ኣብርህ እዩ ይኸይድ ነይሩ እዩ ተሓቂ ተገሊፅሎም እናረኣይዎ እቲ ብርሃን ተገሊፅሎም መንፈስ ቅዱስ ነቲ ብርሃን እናረኣዮ ነቲ ሓቂ እናገለፀሎም ክኸዱ ከለዎስ ነቲ ዝገልፀሎም ዘሎ ሓቂ ግና እናነፀግዎ እናኣበይዎ ወጊድ እናበልዎ ቦታ ናይ ስጎኦም ድላይን በታ ዝደልዎ ሓጢኣትን እናተመርሑ ግና ከም ዝኸዱ ለባማቲና እናበሉ ዓሸ ንኽብሪ ዘይሓልፍ ኣምላኽ ናብ ዘይሓልፍ ለወጥዎ ንኣምላኽ ምንዛዝ ኣብዮም ስግናተዉ መገዲ ክኸዱ ጀሚሮም ንኣምላኽ እናፈለጥዎስ ከም ኣምላኽ ገይሮም ስለዘየኽበርዎን ዘይመስገንዎን እናፈለጡ እቲ ምፍላጥ እምበሃል እቲ መንፈስ እግዚኣብሔር እናመፅ
ከአምላኽ እምበኣር ክመፅእ ከሎነት ዝኽልክል ዝነበረ መንፈስ ኣድልዎ። እቲ ቓል ኣምላኽ ክነግረና ቀሎ ሰለስተ ግዜ ንርኽሰት ኣሓሊፉ ሃቦ፣ ንዘነውር ፍትወት ኣሓሊፉ ሃቦ። ኣምላኽ ከዓ ከምኡ ዘይንውር ክገብሩ ንሕሱር ኣእምሮ ኣሓሊፉ ሃቦ ኢሉ ሰለስተ ግዜ እግዚኣብሔር እቲ ናቱ ፍርዲ ደረት ዘለዎ ምርታዕ ደረት ዘለዎ ምኽልካል ደረት ዘለዎ ምምሃር ከም ዝኸይድ እቲ መንፈስ ቅዱስ ኣብ ተወሰነ ግዜ ግን ኣሕሊፉ ከም ዝሃቦ ኣሕሊፉ ምስ ሃቦም ግን ተኣምሮም ቁኑዕ ክሓስብ ኣይክእልን። ዘይንቡር ንቡር ክገብርዎ ዝጀመሩ ትቓል ኣምላኽ ይነግረና። እተን ደቂ ኣንስትዮም ሰብኣይ ዘለዎ ንርክብ ገዲፈን ሳብ ንሓሕለን ከም ዝረስዕና እቶም ሰብኡት ከምዚ ንሪኦ ዘለና ንሰበይቲ ዘለዎም ገዲፎም ሳብ ንሓድሕዶ ከም ዝረስዑ ልክዕ ከም ናይ ሶዶም ዓይነት ከም ናይ ጎሞራ ዓይነት ከም ናይ ፀቦይም ዓይነት እተን ኣብኡ ዝነበራ ክሳዕቶም ሽማግለታት ኣብኡ ክነንብብ ከለና እቶም ሽማግለታት እቶም ኣረጎቲ እቶም ቆልዑት እቶም መላእኽቲ ኣብ ቤትሎት ምስኣተዉ ክንፈልጦም ደሊና ኣለና ኢሎም ዝሓጉሑ መንእሰያት ጥራይ ከይመስለኩም እቲ ቓል ኣምላኽ ቀሲልና ንተንቢብናይ ኣረጎቲ ሽማግለታት ከይተረፍዮም ህፃውንቲ ከይተረፍዮም ክንረኽቦም ነዞም መላእኽቲ ክንፈልጦም ንደልለና ብስጋ ክንረኽቦም ንደልለና እሞ ክፈተና ኢሎም ንሎት ኣብ ሶዶም ከምዚ ማዕፆና ሓብሑ ክፈቶ ከም ዝበልዎ ኢና ንርኢ ማዕርክ ንደይ ሰዕሪሩ ከም ዝነበረ እቲ ሓጢት ጎይታ መኸልከል መንፈሱ ገይሩ ክኽልክል ምፀንሐ ኣሌንዶ ክተደይ ግን ደርዘ ታይ ግዜ ግን ኣሎሞ ይልዕሎ ንመንፈሱ ሰልዓሎ ሰብስዑ በቲ ዝሸገገ ስኹ በቲ ስኽራን ብሓጋ ዝሰኸረ ስኹ እዩ ዝኸይድ እቲ ስጋኻ ምስ ኣምላኽ ዝፃረር ጥራዩ ዝብነ እቲ ስጋ ንፃር ኣምላኽ እዩ መንግስቲ ኣምላኽ ኣይወርስን እዩ ናይ መንግስቲ ኣምላኽ ነገር ካ ኣይደልን እዩ እቲ ስጋ ኩሉ ዝደልዮ ዓመፅ እዩ ዝደልዮ ኣብቲ ቓል ኣምላኽ ነጊርዎ ዘሎ ሓመይቲ ኣብ ኣምላኽ ፅሉኣት ገፋዕቲ ኩሩዓት ተጃህርቲ ተጠባብቲ ርከይ ንወለዶም ዘይእዘዙ ደናቁርቲ ጠለምቲ ፍቕሪ ዘይብሎም ዘይድንግፁ እዚ ኩሉ ኢልዎ ዘሎ ስጋ ዝገብሮም ዝደልዮን እዩ። ስለዚ ከምዚ ኢሎም ክኸዱ ከሎ መንፈስ ምስተላዓለ ንዕሱር ኣእምሮም ኣሕሊፉ ሃቦም ርክሰት ክገብሩ እግዚኣብሔር ኣሕሊፉ ሃቦም ክብል ከሎ መንፈሱ ተላዓሉ ኣብ ሮሜ እንደገና ውን ኣብ ካልእ ክፍሊ ይነግረና ኣብ ካልኣይ ምዕራፍ ሮሜ ውን ጥቕሲ 12 ጀሚርና ንድሕር ኣንቢብና ኣብ ቅድሚ ኣምላኽ ስቶም ገበርቲ ሕጊ ዳዮም ዝፀድቁ እምበር ሰማዕቲ ሕጊ ዝፃድቃን ኣይኮኑን እሞ እቶም ብዘይ ሕጊ ሓጢኣት ዝገብሩ ዘበሉ ብዘይ ሕጊ ክጠፍኡ እዮም እቶም ሕጊ ከለዎም ሓጢኣት ዝገብሩ ዘበሉ ኩላቶም በቲ ሕጊ ክፍረዱ እዮም እቶም ሕጊ ዘይብሎም ኣሕዛብ ሕልነኦም ኣስተውዕሉ ሕልነኦም እናመስከረሎም ሓሳቦም እውን ሓድሕዱ እናተኸላኸለን እናተኻሰሰን ኣብ ውሽጦም መንፈስ እግዚኣብሔር ዝዛረቦም ከም ዝኾነ ኣብቲ ሕልነኦም እቲ ካሰስን እቲ ከላኸልን ዝብል ናይ መንፈስ ቅዱስ ስራሕ ከም ዘለዎ ኢና ንርኢ። እናኸሰሰ እናተኸላኸለ ንሰብ ኣብ ሓጢኣት ከይከይድ ብሓጢኣቱ ከይቅፅል ብሓጢኣቱ እናመፀለ ከይከይድ እሞ ስቃይ ኣብ ሂወት ከይመፅእ እቲ ሓጢኣቱ ክሳዕ ሰማይ ከይበፅሕ መንፈስ ቅዱስ ከም ዝከላኸል እቲ ቓል ኣምላኽ ይነግረና። ኣብ መፅሓፍ ቅዱስ ከነንብብ ከለና እምበኣር ሕጂ እንተኾነ መንፈስ ቅዱስ ኣብዛ ምድሪ እዚ ኣሎ መንፈስ ቅዱስ ካ ሕጂውን ናይ ምኽልካል ስርሑ ይቕፅላል ይኽልክል ኣሎ ኣብዚ ቓል ኣምላኽ ኣብ ተሰሎንቄ ከድና ክነንብብ ከለና ምኽልካል ስርሑ ሓደ መዓልቲ ከም ዘቋርፅ ይነግረና። ኣብ ቀዳማይ ተሰሎንቄ ካልኣይ ምዕራፍ ኣብ ካልኣይ ተሰሎንቄ ካልኣይ ምዕራፍ ካብ ጥቕሲ ሓደ ጀሚርና ስጋ 12 ክነም ኮይና ሞ መንፈስ ቅዱስ ናይ ምኽልካል ስርሑ ኣብኡ ክሰርሕ ከሎ ንርኢ ግና ኸ ኣቱም ኣሕዋትና ብዛዕባ ምስኣት ጎይታ ናይ የሱስ ክርስቶስ ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ካብታ ኸባና ዝመፀትኩም ደብዳበ ካብቲ ኣእምሮኹም ቀልጢፍኩም ከይትነቓረኹን ከይትስምብሉን ንልምነኩም ኣሎና ቅድም ክሕደት ከይኮነ
ሰብአይ ዓመፃ እትወድ ጥፋ ከይተገልፀ እታ መዓልቲ እዚኣ ኣይትመፅእን እያ እሞ ብዝኾነ እንተኾነ ሓደ እኳ ኣያስሕድኩ ኣነ ገና ምሳኻትኩም ከለኹ እዚ ከምዝነገርኩኹም ከ ኣይትዝክርዎን ድሁ ንሱ በቲ ግዜያቱ ምእንቲ ክግለፅሲ እቲ ሕጂ ዝኽልክሎ ዘሎ ትፈልጥዎ ኣሎ ምስጢር ምፍራስ ሕግስ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝፅረግ ድሮ እኳ ይዓይሉ እቲ መፍረስ ሕጊ ድማ ሽዑ ክግለፅ እዩ ን ጎይታና የሱስ ብመንፈስ ኣፉ ገይሩ ከጥፍኦ ብምግላፅ ምፅኣትውን ከምቲ ክገብሩ እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዘይተቐበሉ ንኣታቶም ናይዚ ኣመፃፅኣ ብኩሉ ፅበረ ዓመፃ ብኩሉ ሓይልን ትምህርትን ተኣምራት ሓሶትን ብሓይሊ ሰይጣንን እዩ ዝኸውን ስለዚ ከዓ እቶም ብዓመፃ ባህ ዝብሎም እምበር ብሓቂ ዘይኣምኑ ኩሎም እንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ሰደደሎ ኢሉ ትቓል ኣምላኽ ይነግረና ኣብዚ ቓል እዚ ክንርኢ ከለና ሃዋርያ ጳውሎስ ንሰብ ተሰሎንቄ ክፅሕፈሎም ከሎ ብዛዕባ መፅኣት የሱስ ክርስቶስ ምስ ሓተትዎ ክምልሰሎም ከሎ ቅድሚ የሱስ ክርስቶስ ምንፁ ክሕደት ከም ዝኸውን ነጊርዎ ፍፂሙ ካብዚ ንሪኦ ዘለና ንላዕሊ ዝኸፍአ ክሕደት ከም ዝኸውን እቲ ክሕደት ምስ መፀ ድሕሪኡ ሕጂ ዓለም ድሓን ኮይና ሕጂ እዚ ንሪኦ ዘለና ኩነታት ክንርኢ ከለና ዓይነትና ቁሉ ይሓቢልና ክፉእ ዘመን ከም ዘሎ ኢና ንርኢ ዝገርም ካብዚ ዝኸፍት ዘመን ክመፅ እዩ እቲ ቓል ኣምላኽ ናይ መከራ ዘመን ኢሉ ፅሒፍዎ ዘሎ ወንጌል ማቴዎስ ምዕራፍ 24 እቲ መከራ ስለቶም ሕርያቱ ግን ተዘይሕፅሮስ ስጋ ዝለበሰ ኩሉ ኣብ ምድሪ ኣይነበረ ኣይተረኽበን እቲ ግዜ እቲ ኣዝዩ መሪር ከም ዝኸውን ኣብ ዳንኤል ምዕራፍ 12 መሪር መከራ ከም ዝመልስ ሕጂ ንሪኦ ዘለና ክፉ ይብሎስ 10% ዝኾነ ክፉ ክመፅ ሰባት ናብ ኣራዊ ተቕየሩ እዩ ሓሶ ሓቂ ከም ዝኾነ ዝእመነሉ ግዜ ክመፅ እዩ ሕጂ ግን ከይከውን ተኸልኪሉ ከም ዘሎ ይ ኣምላኽ ዝነግረና ዘሎ እቲ ሕጊ ኣልቦ ዝኾነ ሰብኣይ ዓመፃ ወዲ ጥፍኣት ክግለፅ እዩ ንሱ ከይግለፅ ግን ሕጂ ተኸልኪሉ ኣሎ ገለ ግና ድሕሪ መጋረጃ ኮይኑ ዝሰርሖ መንፈሶ ይዓይሎ እዩ ብኸፊል ይዓይሎ ድሕሪ መጋረጃ ኮይኑ እቲ ኩሉ ክፍኣቱ ተዓፂ ተኸልኪሉ ገለ ግና ብልፅታታት ኣብ ዓለም ንሪኦ ዘለና መከራ ኣብ ዓለም ንሪኦ ዘለና ክፉ ኣብ ዓለም ንሪኦ ዘለና ጥፍዓት ኣብ ዓለም ንሪኦ ዘለና ጭካኔ ናይ ዓለም ንሪኦ ዘለና መከራን ውድቀትን ዘዝካሕክዕ ክትሰምዖ ከለካ ዘዝደምመካ ዘገርመካ ንሪኦ ዘለና ገለ ቁሩብ እዩ ኣብዚ ክነገረና ከሎ ዝኽልክለሎ ሕጂ ከልኪልዎ ስለ ዘሎ ኣይተገልፀን እቲ ናይ ጎይታ ናይ ምፅራር ስርሑ ናይ ምክልካል ስርሑ ኣይወደአን ንዓለም ይፅበያ ኣሎ ክትምለስ ንዓለም ዕድል ይሂባ ኣሎ መዓልትን መዓልቲ ዕድል ይሂባ ኣሎ እግዚኣብሔር ይዛረብ ኣሎ ብዝተፈላለየ መገዲ ይዛረብ ኣብ ሕልኖም ይዛረብ ብሰባ ብሰበኽቲ ገይሩ ይዛረብ ብመሃርቲ ገይሩ ይዛረብ ብነቢያት ገይሩ ይዛረብ እግዚኣብሔር ብመንፈሱ ገይሩ ሓጢኣት ከይስዕርን ይኽልክል ኣሎ ንሰይጣን ከልኪልዎ ኣሎ ነቲ ሰብኣይ ዓመፃ ከልኪልዎ ኣሎ እቲ ሰብኣይ ዓመፃ ሓደ መዓልቲ ግን እቲ ዝኽልክል ክለዓል እዩ እቲ ዝኽልክል ክፅረግ እዩ እቲ ዝኽልክል ክኸይድ እዩ ከምቲ ናብ ዘመን ኖህ ዝኾነ 120 ዓመት መንፈሰይ ምስ ስጋ ንሓዋሩ ኣይፃረርን እዩ ከምዝበለ ሕጂ እውን እቲ ዝኽልክል መንፈስ ምፅራር ደዋ ኣቢሉ ሓደ መዓልቲ ክለዓል ከም ዝኾነ ይትቓል ኣምላኽ ዘንግረና ዘርሑ ናይ ምኽልካል ስርሑ መንፈስ ቅዱስ ሕጂ እውን ይቕፅል ንሰይጣን ብምላእ ከይዓይ ከልኪልዎ ኣሎ መንፈስ ቅዱስ ክኸይድ ከሎ ንማሕበር ክርስቶስ ሒዝዋ ከም ዝኸይድ
نتوم آمنتي قويتا حزوهم كم تخيط نتوم قويتا تشتك التقبل حزوهم كم تخيط إذن أقربنا أبتنا يا مكرازل بيت الكريستيان يلا إنا إنا نأمن قال يوم كسع فرك إلا زبن الله أبت فرك أمسكونا قد دعسها لستحمتك فرمان قد كتكيدا إلهم تأمنوا أهلو كنا يتمنفس كان عدت لعل كنو خام مدري لمحبر كريستوس كأحيزوا مشؤو كل عيادان الغزتان تاريخو كدان بسألنا خجيبو حزوانة ودى أملاك كريستوس برعوية كتكبل كما تخيل مرعات سلموا أمعرقوا منفس كتوس حزوا لبيت الكريستيان إلى علي كخيجي كتبيو قناع يتمنفس كتوس كسعزة لحجي إذا بيت الكريستيان والنعيات كلام سأخوين من النعيات منفس اكتيابير الناس الحين تجيدا سيول الناس بذل منفس اكتيابير النعيات كلام الله خدنا تنقره منفس اكتيابير أنت منفس كالكيلو التي التي مفرس حكي كالكيلو التي ولدت فأو ولدت فأو التي حساو نبي كالكيلو كم زرنو إتقال عملا زنقرنا حدو ما أعتقد كخيط زياحة من نعي منفس كدس نعي مخلق كان سرح أبولي أو زفترت كم زرعانا أو حدش دماء نعم عقاة السرعة يسرح عديد بحزوان كبرنا عملاك انت زي عقتم وانت زبنسل انت قري أم حنسا ودتفع حق عربو ككل نسخنو مجمعنا بمسعشو بتكبرا نسخنا نكرنا بعمس بتكبرا نتكبرا حقنا مثلا نحصل معرنا شفنا أبور دا تاقنا تقعقلي نسناتو تخفو تخفعاتو ككلت مستجم مجمرة تدمقي تخفعاتو أزيوفو نعوه مسقادن مملاخن سعزغول ابتغال عملاخ كتشمل كتعدك صغال نقر كتقبر محتم ما يتخفو محتم ما يتسيطان كله كفبل تقوتلغا شدشتاني تنسوسان شدشتاني وتمنعوه نتمحتمو زي تقبلو أمين زي بلوه نتكز آتو زي تقبر نصغى أملاقي خاز يقول هو لما خطفه وقال تقال أملاقي نقر الله أبتكز يأتي يتم حرية من تتم حرياتي نتكز يأخي أتروي نزل من تبدا كرسيان زي قولة من إسرائيل من تأيه داوية وإسرائيل سمع زيابير أملاق أحد بزي يقول قال أملاقي إلا سلازم بزي قال زيابير يهو زيابير قال أملاقي إلا فزي يقول قال عن سكر لنا عن سكر كان نحوه بزنا يقول الحق ذات خود خجبرة نعاد عدم مما خد قبلهم كتنهم من دعوهم يلقنا تلم عدد كم زفت سنة نعادهم من سنة استعامة الفرقان أو سور كم زحبهم بس أفتر أيوهان مش تتحف لنا سلزي كان كان يسرح منفس قدس أزيو منفس قدس كبار غير قبارنا ما عندهم حد كان من هو يقبارنا كبر منفس قدس تمسكن يا منفس قدس تمسكن سلا ثلاث عن زلقة مقدري كاتقنع سلا زلقة برهان كاتبرها اللي سلا زلقة منفس قدس تمسكن إن لمنفس قدس كن سبتر من كان أخبره يقب عنا منفس قدس تبارك سكنا بلوخم منفس قدس تبارك كبرو خلونا أخا يخل منفس اكسيامه بتحيني زعت قنن أو لعلحات أتمنى لسنن بيو تزمرنا منفس اكسيامه حجو زمبرنا بصدق زمبرنا عبد السكا عبد بشكو طوال السكا صغر الشكاكا سكا تتكيل منفس قدوس منفس ناهيا وميروس بصدق نمال على السكا برنا زرر منفس قدوس منفسو منفسو سفيو عن هبن منفسو يقدس منفسو يلحن منفسو يلوت منفسو يعبي منفسو يمهر منفسو يمرح أتم منفس إخيار حجة مدرمون يسقبل زلوا مع ليازي بني فعلا غير كبرانا نتحصّم مسيح كل نسق عجز مودي عجز يسون كل كلمة تيسون خلنا كلمة حيّ لأن منفس قدوس حيّ يرنم منفس سيطان كم زمان من تجاشيز من الناس تتجاشيز من الناس يفتن تجاشيز من الناس حيّ يرنم تيسون خلنا كلمة قناع أتي زجرم تسبت التحسن صفتنا حدق زي أتمنفس كدوس مع عادة قدس كيرو أتنعي مخلقان شرحو سنسوق وانس نحاور
መንፈስ ቅዱስ አይጻረ እዚ ገብነስ እዚ ጽሑፍ ድማ እዚ ጸረ ክርስቶስ ቅድሚ ምግላጹ ትናይ ብኽልካል ስራሕ መንፈስ ቅዱስ ከም ዝለዓል ካብ ማእከል ከም ዝፀረ ብንጹር ነጊሩና ኣሎ እታ ማዕበር ክርስቶስ ምስ ተነጥቀ ሽዑ እቲ ናይ ምኽልካልን ናይ ምዕጋትን ስራሕ መንፈስ ቅዱስ ካብ መላእ ዓለም ክጸረበ ሽዑ ድማ እቲ ጸረ ክርስቶስ ክግለጽ ነቲ ኣብ መጽሓፍ ቅዱስ በቲ ናይ ብርቱዕ ጸበባ ዝፍለጥ ራእየ ዮሃንስ 7ይ ምዕራፍ ዳንኤል ምዕራፍ 12 ማቴዎስ ምዕራፍ 14 እቲ ናይ ጸበባ ዘመን ሽዑ ክጅመር እዩ ስለዚ እቲ ናይ ምኽልካልን ወይ ናይ ምዕጋት ስራሕ መንፈስ ቅዱስ ኣብ ብሉይ ኪዳንን ኣብ ሓድሽ ኪዳንን ተገሊጹ ዘሎ መለኮታዊ ስራሕ ኣምላኽ እዩ ብኡ ድማ መንፈስ ቅዱስ ሓጢኣትን ርኽሰትን ብሓይሊ ከይዓፍር እሞ ከም ማዕበል ክሳዕ ሰማይ ከይብፅሕ ደረት ይገብረሉ እቲ ደረት እናገበረ ናይ ምዕጋት ስርሑ ድማ ብውልቀ ሰብ ደረጃ ብማሕበረሰብ ደረጃ ብኩለንተናዊ ደረጃ እዩ ዝገብሮ ኣብካል ኣምላኽ ንግነ ሰባት ይኽልክሎም ንሃገር ይኽልክል ማሕበረሰብ ይኽልክል ንብዘለ ዓለም ካ ኣብ ብርንቀይ ትኸይድ ከም ዘንበብናዮ ይኽልክል ስራሕ መንፈስ ቅዱስ በብደረጅኡ ናይ ምኽልካል ስራሕ ይገብር ኣነ ክብርና ኣምላኽ ይኹን ስለዚ መንፈስ ቅዱስ ቀዳማይ ስርሑ ምፅራር ምኽልካል እዩ እቲ ኻልኣይ ስርሑ እቲ ሰዓትና እናኸለ እዩ እቲ ኻልኣይ ስርሑ ረታዒ ስራሕ መንፈስ ቅዱስ ኣብ ብሉይ ኪዳን ዘይንረኽቦ ኣብ ሓድሽ ኪዳን ግን ብምልኣት እንረኽቦ ረታዒ ስራሕ መንፈስ ቅዱስ እዩ እዚ ድማ ጎይታናን መድሓኒናን የሱስ ክርስቶስ ቅድሚ ምኻዱ ክላቦ ከሎ ኣብ ወንጌል ዮሃንስ ምዕራፍ 16 ግና ኸ ኣነ እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኣነ እንተዘይከድኩ እቲ መፀናንዒ ጳራክሌጦስ ናብኻትኩም ኣይመፅእን እዩ እሞ እንተኸድኩ ግና ንኡ ክሰደልኩም እዩ ንሱ ምስ መፀ ሓዙ ንዓለም ብዛዕባ ሓጢኣትን ብዛዕባ ፅድቅን ብዛዕባ ፍርድን ክረትዓል ብዛዕባ ሓጢኣት ብኣይ ስለ ዘይኣምኑ ብዛዕባ ፅድቂ ናብ ኣቦይ ይኸይድ ኣለኹ እሞ ደጊማ ክትርእየነን ኢኹ ብዛዕባ ፍርድ ኻ ገዛ እዛ ዓለም እዚኣ ስለ ተፈርዶ ኢሉ እቲ ምርታዕ ስርሑ ምስቲ ምሕላፍ ወይ ቤዛነት ናይ የሱስ ክርስቶስ ምስዋዕትን ትንሳኤን እተተሓሓዘ ምስቲ ናይ መወዳእታ ፍርድን እተተሓሓዘ ምዃኑ እቲ ቓል ኣምላኽ ይነግረና እቲ ቓልኣይ ስራሕ መንፈስ ቅዱስ ኣብ ዓለም ድማ ናይ ምርታዕ ተግባር እዩ ኣብ መንጎ እቲ ናይ ምክልኻል ስርሑን ሓዝቦ ናይ ምርታዕ ስርሑን ድማ ፍልልያ በቲ ናይ ምክልኻል ስርሑ ደቂ ሰባት በቲ ናይ ስጋውነት ባህርዮም ደረት ዘይብሉ ሓጢኣት ከይገብሩ እዩ ደረት ዝገብረሉ በቲ ናይ ምርታዕ ስርሑ ግና ነቶም ዘይኣመኑ ረቲሑም ኣብሪሁን ብርሃን ኣብሪሁን እዩ ነቲ ሓቂ ኣምላኽ ክርእዎን ከስተውዕልዎን ዝገብሮ እዚ ረታዒ ዝብል ቃል ካብ ኣለክሰይ ዝብል ቃል ግሪክ ተተርጎሞ ክኸውን ከሎ ዘስምዖ ትርጉም ድማ ሓቂ ምቕራብ ንሓቂ ምቕላዕ ብሓቂ ምርታዕ ዝብል ትርጉም ኣለዎ እዚ ድማ ኣብ መንፈስን ኣእምሮን እቶም እተረድዑ ሰባት ንጥርጥር ስፍራ ክሳዕ ዘይገድፍ ንሓቂ ብግልፂ ዘርኢ እዩ ነቶም ብኻልእ እዋን ተቃወምቲ ዝነበሩ ኣፎም ዓቢስካ ከም ዝሓፍሩ ምግባር እዩ ዘስምዑ እቲ ቓል እምበኣር መብዛሕትኡ እዋን ብመወተ ንሓቂ ብምግላፅ ከም ዝኣምን ምግባር ተረጅዑ ንሓቂ ከም ዝርኢ ምግባር ነቲ ሓቂ ከም ዝቕበሎን ከም ዝገብሮን ምግባር ዝብል ትርጉም እዩ ዘመሓላለፍ
ረታ ኢስራህ መንፈስ ቅዱስ አብ ሐድሽ ኪዳን ጥራይ እተደረተ ስራሕ እግዚአብሔር መንፈስ ቅዱስ ለሐቅ አምላክ አብ መንፈስ አእምሮን ሰባት አቅሪቡ ሓጣን ሓጥን በዳልን ምዃኑ ብግልፅ ክሳዕ ዝረአዮ ገይሩ እዩ ዝረጥዖ መንፈስ ቅዱስ ንሓጢኣተኛ ክረትዕ ከሎ ብዛዕባ ሓደ ሓጢኣት እዩ ዝረጥዖ ንሱ ድማ ብዛዕባ ውዱብ ስራሕ እቲ ብሞት በጃልነትን ትንሳኤውን ዝተዓደለ ምድሓን ዘይንእማ ብዛዕባ እዩ ዝረጥዖ ካብቲ ዮሃንስ ምዕራፍ 16 ተዓዘብና እዚ ረታዕ ስራሕ መንፈስ ቅዱስ እዚ ብዛዕባ ሓደ ሓጢኣት ጥራይ ዝረትዕ ካኮነ እዚ ስራሕ መንፈስ ቅዱስ እዚ ብፍላይ ነቲ ቅድመ ሓድሽ ልደት ጥራይ እተደረተ ስራሕ መንፈስ ቅዱስ እምበር ንድሕሪ ሓድሽ ልደት ዘመን ምጥቃል ኣይኮነ ዋላ እኳ መንፈስ ቅዱስ ንኣማኒ ድሕሪ ሓድሽ ልደቱ ብዛዕባ ፅድቅን ብዛዕባ ፍርድን ዝረትዖ እንተኾነ እቲ ርትዒ ብዛዕባ ሓጢኣት ግና ንቅድሚ ሓድሽ ልደት እተደረተ እዩ ስለዚ ከልካሊ ስራሕ መንፈስ ቅዱስ ኣብ መላእ ዓለም ዘትኮረ ስራሕ ክኸውን ከሎ ረታዒ ስራሕ መንፈስ ቅዱስ ግና ኣብ ሓድሽ ዘይተወልዱ ሰባት ምእንቲ ክውለዱ ኣብኡ ዘትኮረ ከም ዝኾነ ንሓዙ እዚ ረታዒ መንፈስ ቅዱስ ረቲዑ ብዛዕባ ናይ ጎይታና የሱስ ክርስቶስ ዝምልከት ናብኡ ዘምፅእ ናብ ምድሓን ዘምፅእ ምዃኑ ከምቲ ኣብ ወንጌል ዮሃንስ ዘንበብናዮ ንሱ ዝመፀ ንዓለም ብዛዕባ ሓጢኣትን ብዛዕባ ፅድቅን ብዛዕባ ፍርድን ክረትዓ እዩ ዝበለ ብዛዕባ ሓጢኣት ብኣይ ስለዘይኣምኑ ብዛዕባ ፅድቂ ኣብ ኣቦ ይኸይድ ኣለኩከሎ ትንሳእ ከምዝ ተንሳእኩ ንሞት ከም ዝሰዓርኩ ኣብ ኣቦይ ከም ዝኸድኩ ንዑኡ ስለዘይተቐበልዎ ነቲ ዝፈሰሰ ደም እምቢ ስለ ዝበልዎ ስ ክረትዕ ከሎ ኣብ እብራውያን ምዕራፍ 6 ነቶም ቅድም ብርሃን ዝበረሃ ኣሎ ሰማያዊ ነገር ከዓ መንፈስካ እንታይ ዝገበሩ ዝተቐበሉ ዝተዓሙ እዩ ንመጀመርያ መንፈስ ቅዱስን ሰባት ናብ ክርስቶስ ቅድሚ ምምፁ ናይ ምርታዕ ዝበሉ ብዛዕባ ናይ የሱስ ክርስቶስ ሞቱ ትንሳኤ ኣብ መወዳእታ ድማ ገዛ እዛ ዓለም እዚኣ ከም እተፈርዶ እዩ ዝረትዖ ማለት እዩ ንምንታይ ኢና ንሕና ምርታዕ ዘድልየና ንምንታይ ሰብ ምርታዕ ዘድልዮ መንፈስ ቅዱስ ክረትዖ ዘለዎ እንተልና ሓደ ንሕና ደቂ ሰባት መንፈሳዊ ኣዛና ፀማም መንፈሳዊ ምዕትናኻ ዕውር ስለ ዝኾነ ምርታዕ የድልየና ክበርሃልና ከስማዓልና እንተዘይክኢሉ ማንም ሰብ ኣብዚ ዘሎ ጎይታ ኣብ መንፈሱ ከይተዛረቦ ከይረትዖ ናብ ጎይታ ዝመፀ ዋላ ሓደ የለን ንሱ ቅድም ይዛረብ ቃል ኣምላኽ ክነግረና ከሎ ኣብ ወንጌል ማቴዎስ ምዕራፍ 13 እናረኣዩስ ኣይርድዩን እናሰምዑውን ኣይሰምዑን ኣየስተውዕሉን እዮም እሞ ስለዚ ብምስል ኣዛረቦም ኣለኹ ትንቢት ኢሳያስ ኣባታቶም ይፍፀም ከምዚ ዝብል ብእዛኖም ከይሰምዑ ብዒንቶም ከይርዩ ኣእዛኖም ኣፅመሙ ኣዒንቶም ዓመፁ ብልቦም ከየስተውዕሉ ከይምለሱ ኣነኻ ከይሕውዮም ሲ ልቢ ዚ ህዝቢ እዚ ረጉድ እዩ እሞ ምስማዕ ትሰምዑ ከቶ ኣይተስተውዕሉን ምርኣይ ከዓ ትርእዩ ከቶ ኣይትፅምቱን ይኹም ኢሉ ይዛርብ ስለዚ ምርታዕ ዘድልዮ ሰብ መንፈሳዊ ዓይኑ ዕውር መንፈሳዊ እዝኑ ፀማ ስለ ዝኾነ ናይ መንፈስ ቅዱስ ምርታዕ የድልዮ ኣብ ካልኣይ ቆሮንቶስ ምዕራፍ 4 ቃል ኣምላኽ ክነግረና ከሎ እቲ ወንጌልና ስውር እንተኾነ ከዓ ኣብቶም ዝጠፍኡ እዩ ተሰወረ እቲ ብርሃን ወንጌል ናይ ክብሪ ክርስቶስ ንስኻ ምስሊ ኣምላኽ ምእንቲ ከይብርሃሎ ኣምላኽ ዝዓለም እዚኣ ንሓሳብቶም ዘይኣምኑ ኣዕሮ ኢሉ እቲ ልቢ ሰብ ከም ተደፍነ ሰይጣን ከም ዘዕወሮ ይነግረና ስለዚ ምርታዕ መንፈስ ቅዱስ ዕውራትን ፀማማትን ስለ ዝኾና እዩ ዘድልየና ካልኣይ ምርታዕ ዘድልየና መንፈሳዊ ዓቕምና ሒደት ስለ ዝኾነ መንፈሳዊ ዓቕሚ ስለ ዘይብልና ነቲ መንፈሳዊ ነገር ክንርድኦ ስጋዊ ሰብ ንመንፈሳዊ ነገር ክርዳእ ዓቕሚ የብሉ ክርድኦ ይክእልን መንፈስ ኣምላኽ እንተዘይገሊፅሉ ሰብሲ መንፈሳዊ ነገር ዝግለፀሉ ይክእል ጴጥሮስ ኣብ ማቴዎስ ምዕራፍ 16 ክነንብብ ከለና
سبات نوتسب من يبلوه ومسحاتهم كلنا جاءوا تحكم زبلو سوا يفلتوا انتهى يبلوه نبي يبلوه إلياس يبلوه كمزي يبلوه خمز يبلوه نسخاتهم كانت تحكم لهم سوارهم سكاكين بيتروس كنا نسخا كريستوس ودهياو عملا إخا ويتان تقبل أبيل بيتروس تزيد سكان دمن أجل سكان أنت أبسل ما يزور الله أبوي بمنفوزو يبرهان أبيل لك أمو تقني تقولك سلزد ما آنين محبري أبسل نسخا تأخا كيف آخان محبري أبسل خوح زيا كسرتا أدخو حينيتي نسخا كريستوس ودهياو عملا إخا أب كريستوس ودهياو عملا أنت محبوب بكم تسرد تكيدا تسولك كم زي حيلوا أبو تزاري كله سكان دمن أيكل سلك أبوي من فسق زياري هاي قلي تسولك إلو الزارة كله نري سلازي مرتاح من فسق قدس رديت من فسق قدس لدينا زقبل من فسق عامي سلازي بلنا أبو كيلي وعنس سان سامع رابط صحاب مشتا يسوس تما كان لعل انت زي تودين لما نستعى الله كريا زخيري البول بحكم لك قال له خويل برنا سلوني كان دي مسكا لسافك مسعارك خولتك بيلوي قالوا ما نسون أفكر ستي وعادي سكول لديك قالوا يو سلسة تنعي سكا ريبو تنعي قويت عمل سكا يسوس برنا سلوني بحكم لك قال له كان ماين منفسد انت زي تولدين أب ما نستعى الله كأتو زخير ولا حدا يلن ببباد لا منفس كدوس حقس لا منفس قدس بكلاس لا منفس قدس مرتاح نتعلم حتى تنسب انت زين اخيبو عامي يقولون هي يسوس كريستوس تقبلو كدحن ابرو بي معرف شو مونت ونترينا اتحاسب سكا مس املاح تسلي بمغان حساب سكا مس املاح انتي تسلي بمغان نتحك املاح اي كزون اي كولون دمع كولون اي كولون اتسلي قاسم بحمد تبلايس لسوانا نتحك عمله تجزيون حب كل حك عمله فتسيمو خير أكيرين دماي مو أكعرني لما مسلا زين اتحاسب سكا موتي اتحاسب منفس دنا هيوتن سلامني اتوم بسكا زلون عمله تشكروه أيكون اللومني يلو اتعامي ناي سكا اتعامي ناي سكا بزي حاجز منفس كدوش دروت سنة زوانا نعمله تسمرون كخبرون كم زيت نرئلنا سلازين رتعي منفس قدس رتعي منفس قدس نسال زنيو سال سايكا نتنا منفس منفس نقر كستوع الأمرو زستوع الأمرو سلزين زستوع الأمرو يبلل كفلتوني عم الله نقر سب بأمرو اي كلل افك انت ما يكون انتوس كلا يمعرا تلصع السلطة البعدة اتنزم مرو مزبوري عيني زي رأيتو إذن زي سمعته قبل بزي تحسبه إن أنا زمره من بس الله كن قال تقوله إسمه نتعامره كحسبه زي كن كردوه زي كن كن لا تقوله زي كن من بس إذا أبيك بعده نتعامره عمي إيوه كردا كم زقفره أفكار لا أفكار ما يكون تص أتسكى وصل نتعام من بس الله زمره يكبره من بس من ما نسنا زوانه نوع شدته ما مستوعبه أي كأنه أبي يوحنس بعرف عصر تربع تقول تسع عصر شو تشتى نتبع بس حكي عالم زي تريون زي تفوتون سنة زخونة تكبروا يكون اللاني نسخاتكم كنا نسخاتكم يحدر أبغاتكم من كنبريمو تفوتوا يهو إلو نتبع بس اكتيابين بزعب عملاهم بزعب رسول نسباتنا قد يتسخم زردون إزال أفكاد ما يكونون تصبح عالم تبقى تبي ما كتب فيه مستوعبته ما استوعبته من كفر مسيح زبون صحيح ما أن بس كنا تمزته هو عشان نجد نحن ندعم دنا حي الأملاح مو هو ما إذا علم جاء سبيان يب تبقى لا تبقى تبقى بني تبقى أبيان قرقة ويان تبقى بدل أيوة ويان كامل كتير نحن عندنا أيوة ويان نقرقة ويان عشان نجد لا يدوان كام عنك في زمان يسوس كريستوس نعوه سبق لنا نعونا عمنا لنا سب ويتا قال يشولون تزيد قبل الوو ويتا من فس كنتو سنتيعو زعوات إنسان
ሞትን ኢየሱስ ክርስቶስ ገሊጹ ወድሰብ አብት ብርሃንት ተዘይን ጽዎ አእምሮ ሰብ ተቀበሎ አይክንን ኣብ ማቴዎ ኣብ ኤፌሶን ራብዓይ ምዕራፍ ተወሳ 17 ንኣሕዛብ ክዛረብ ከሎ ኣሕዛብ ብናይ ከንቱ ሓሳቦም ከም ዝደንቆረ ይዛረብ ድዓር ክዛረብ ከሎ ንኣኻትኩም ግና ክርስቶስ ዝበልሃልኩም ዘብረሃልኩም እዩ ኢሉ ካብ 17 ስ 19 ተንቢብናዮ ይነግረና ክብርና ኣምላኽ ይኹን ናይ መወዳእታ መንፈስ ቅዱስ ክረትፍ ዘድልዮም ሰብ እንታይ ከም ዝኾነ ክነግረና ከሎ ብመንፈስ ምሙታት ስለዝኾና ረታዒ ዝኾነ መንፈስ ቅዱስ የድልየና ረታዒ መለኮታዊ ሓይሊ የድልየና ሙት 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 ክሓስብ ኣይክእልን ሙት ክቕበል ኣይክእልን መፅሓፍ ቅዱስ ንዓና ክዛረበና ከለካ ንስኻትኩም ቀደም ብግብርኹም ብኩሉ ስራሕኩም እንታይ ዝነበርኩም ሙታት ሙታት ንመንፈስ ሙታ ንፅድቂ ሙታ ነቲ ናይ እግዚኣብሔር ነገር ሙታ ዝነበርኩ ይብለና ሙታት ከለናስ ሙት ሓሲቡ ክኣምን ሙት ክቕበል ሙት ገለ ነገር ክገብር ኣይክእልን ምትንካፍ መንፈስ ቅዱስ ምርታዕ መንፈስ ቅዱስ የድሊ ማለት እዩ እዚ ድማ ኣብ ካልኣ ምለኸቡ ወንጌል ዮሃንስ 5ይ ምዕራፍ ተቕሲ 24 ኤፌሶን ካልኣይ ምዕራፍ ካብ 1 ስጋዕ 3 ቆሎሴ ካልኣይ ምዕራፍ ካብ 11 ስጋዕ 12 ሙታት ዝነበርና መንፈስ ቅዱስ ግን መፅኢቱ ብርሃን ኣብርዩ ህያዋን ከምዝነበር ከምዝገበረና እቲ ቓል ኣምላኽ ይነግረና ክብርን ኣምላኽ ይኹን ስለዚ ረታዒ ስራሕ መንፈስ ቅዱስ ኣብ ሓድሽ ኪዳን ኣሎ ማለት እዩ ኣርባዕተ ነገር ክልተ ነገር ጥራይና ርኢና ዘለና